ሰላም ተኸታተልቲ ሰላም ቴክ ቲቪ፣ ከመይ ትኾኑ? ኣብ ዘለኹሞ ሰላምን ጥዕናን። እምበኣር ተመሊሰኩም ኣለኹ ብኻልእ ሓድሽ ቪድዮ ማለት እዩ። ሎማዓንቲ ኸ እንታይ ክንርኢ ኢና እንተ ደኣ ኢልና፣ ኣብ መሰንጀር፣ ኣብ ቫይበር፣ ኣብ ዋትስኣፕ ንፈልጦምን ደይንፈልጦምን ሰባት ኣብ ግሩፕ እናእተዉ ንዝርብሹና ሰባት ከመይ ጌርና ክንሃድም ንኽእል ወይ ከመይ ጌርና ክንወጽእ ንኽእል እትብል ቪድዮ ሒዘልኩም መጽየ ዘለኹ ማለት እዩ። ከምቲ ልሙድ እዛ ቪድዮ እዚኣ ርኢና ሸር ንበላ ናብ ኩሉ ሰብ ንክትበጽሕ ማለት እዩ። ካብ ምቕጻል ሰላም ቴክ ቲቪ ሓዳሽ ዩቱብ ቻነል ስለ ዝኾነት በዛ ኣጋጣሚ ሳብስክራይብ ጌርና ክንወጽእ ደጊመ ደጋጊመ ምሕጽንተይ የመሓላልፍ ማለት እዩ። እምበኣር ብመሰንጀር ክንጅምር ኢና። ኣብ መሰንጀር ምስ ኣተና ከም ንፈልጦ፣ ከምቲ ኩሉ ግዜ እንገልጾ ማለት እዩ፣ መሰንጀር፣ ቫይበር፣ ዋትስኣፕ ኣብ ሳምሶንግ ከምኡውን ኣብ ኣይፎን ኣውሪድና ክንጥቀመሉ ንኽእል ኢና ማለት እዩ። ግራቲስ እዩ፣ ዋላ ሓደ ብገንዘብ ዝወርድ ኣፕሊኬሽን ኣይኮነን ማለት እዩ። እምበኣር እቶም ግሩፕ ዝረበሹና ከም ዝሪኦም ዘለና ማለት እዩ፣ ንዓይ እዚኦም እንሪኦም ዘለና፣ ሃይ ኢሎም፣ ኣቢሎም እንደለዉ ማለት እዩ፣ የእትዮም እንደለዉ ከመይ ገይረ ከውፅኦም ይኽእል ክሪኦም እየ ማለት እዩ። ኣብታ ንሪኣ ዘለና ማለት እዩ፣ ኣብዛ ላዕሊ ንሪኣ ተደኣ ሃሊና ኣብኣ ክሊክ ንሃርም። ኣብኣ ክሊክ ምስ ሃረምና ከምዚ ኢልና ንታሕቲ ንወርድ ማለት እዩ። ከምዚ ኢልና ንታሕቲ ምስ ወረድና ኣብዚ ንታሕቲ እንታይ ንርኢ ኣለና? ሊቭ ግሩፕ ድብል ማለት እዩ። ሊቭ ግሩፕ ድብል ማለት እዩ። ኣብኡ ክሊክ ንሃርም። ደጊምና ኣብዛ ሊቭ ግሩፕ ትብል ማለት እዩ፣ ኣብኣ ክሊክ ንሃርም ማለት እዩ። ካብ ድሕሪ ሕጂ ንኔው ጠቕላላ ከእትዉኒ ኣይክእሉን እዮም ማለት እዩ፣ ክርብሹኒ ኣይክእሉን እዮም፣ ወዲእና ኣለና ማለት እዩ። እምበኣር እዚኣ ክትመስል ከላ ናይ መሰንጀር፣ ናይ ቫይበር ከኣ፣ ንኣቱ ማለት እዩ። ኣብዛ ንሪኣ ዘለና ኣብታ ላዕሊ ማለት እዩ፣ ኣብታ ስም ኣብታ ስም ንሪኣ እንተ ደኣ ሃሊና ኣብታ ላዕሊ ኣብኣ ክሊክ ንሃርም ማለት እዩ። ኣብኣ ክሊክ ምስ ሃረምና ንታሕቲ ንወርድ ከምዚ ኢልና። ንታሕቲ ምስ ወረድና ኣብዚ ታሕቲ እንታይ ይብለና ኣሎ? ሊቭ ኤንድ ደሊት ይብለና ኣሎ ማለት እዩ። ኣብቲ ሊቭ ኤንድ ደሊት ዝብለና ዘሎ ክሊክ ንሃርም ማለት እዩ። ደጊምና ኣብዛ ሊቭ ኤንድ ደሊት ትብለና ዘላ ክሊክ ንሃርም ማለት እዩ። ካብ ቫይበር እውን ወፂአ ኣለኹ ማለት እዩ። ካብ ድሕሪ ሕጂ ንኔው ኣብ ግሩፕ እናእተዉ ዘድልን ዘየድልን መሰጅ እናሰደዱ ክርብሹኒ ኣይክእሉን እዮም ማለት እዩ። ካብ ቀፂልና ዋትስኣፕ ክንሪኣ ኢና። ዋትስኣፕ ከዓ እቶም ዝደለናዮም ግሩፕ ክነውፅኦም ምስ እንደሊ ከምዚ ጌርና ንምፅኦ ማለት እዩ። እዚኦም ናተይ ንሪኦም እንተ ደኣ ሃሊና ኣብቲ ላዕሊ ኣብኣ ክሊክ ንሃርም ማለት እዩ። ኣብኣ ክሊክ ምስ ሃረምና ደጊምና ንታሕቲ ንወርድ ማለት እዩ። ከምቲ ኣቐዲምና ዝረኣናዮ ኣብዛ ኤግዚት ግሩፕ ዝብል ዘሎ፣ ሶሪ፣ ኣብዛ ኤግዚት ግሩፕ ዝብል ዘሎ ኣብኡ ክሊክ ንሃርም ማለት እዩ። ካብኡ ቀፂልና ኤግዚት ግሩፕ ካልኣይ ግዜ ንሃርም ማለት እዩ። ካብኡ ወዲእና ኣለና ማለት እዩ። ካብዛ ግሩፕ እዚኣ ብጠቕላላ ወፂና ኣለና ማለት እዩ። ካብ ድሕሪ ሕጂ ንኔው ኣይክርብሹን እዮም ማለት እዩ። እዚኣ ትመስል ሓፃርን ፅፍፍትን ቪድዮ ማለት እዩ። ብኻልእ ሓድሽ ቪድዮ ኣብ ዝመፅእ ዘሎ ሰሙን ደጊምና ክንራኸብ ኢና። ኣብ ዘለናዮ ሰላምን ጥዕናን።